حكاية عيني تقرين الزخدو بزوحي وزمخني لما زاي تصبي ارقوا حيوت من قدي حموت خيز الرد سلام تقدرتي ERA زريك كما يعلقكم سلام كتكونوا نايوتريت انتيو بعد لما انت هزي ما تزلقوا كندي عينت ويدما كما جرنا ساعات كنا منشو نقل حيزة غريبة لغو انا اخبلكم الشي قداميت نجمرا هيدرو إلكتريك انتاي هيدرو إلكتريك كم ماي كاب ديغاتات ويدما كاب رهياتات رباطات قدب جيركا خسرح زغيل كوينو اتم ماي كاب لعلي نبتحتي مسورده تشغبين አሎ تشغبين مسالو تشغبين نتي አልተርናተር የዞረ ማለት አልተርናተር ቆላይ ኤሌክትሪክ ኤሲ መንጪው አልተርናቲቭ ካረንት መንጪው ናብቲ ትራንስፎርማተር ይሰደ ማለት እዩ ትራንስፎርማተር ከላይ ናብ ገዛውቲ ኸይድ ማለት እዩ ኣብዛ ዝበን ግን በቀለል ዝበለት መገዲ ክንሪአይና ከመይ ገሩ ኤሌክትሪክ ዘመንጩ እቲ ትራንስፎርማተር ገለመለ አይልያናን ሕጂ እቲ ቀንድ ግን እንታዩ ከመይ ገሩ ይምንጭዩ ናብነት እዚያቱ ቦላትና ከም ዲጋ ገርና ንሕሰባ እዚ ዲጋ እዚ ናብዚ ክወርድ ከሎ እዚ ቡምባ እንተ ክንድሕር ከፊትናዮ እንታይ ዝኾን እዚ ማይ ይወርድ እዚ ማይ ምስ ወረደ ነዚ ንሪኦ ዘለና የዝውሮ ማለት እዩ ነዚ ክቢ ኣብ ውሽጡ እንድሕር እንታይ ኣለና እዚ ቸኽቢን ይልና ንሕሰቦ እዚ ቸኽቢን እዩ እዚ ቸኽቢን ብቱቦ ኸይዱ ነቲ አልተርናተር እዚ ሬክታንግል ንሪኦ ዘለና ንዑ ምስ ዝወረ ብውሽጡ እንታይ እዩ ዘሎ ውሽጡ ኣብ ውሽጡ ማግኔት ነሓስ ማግኔትን እዩ ዘሎ እቲ ማግኔት ምስ ዘወረ ነቲ ነሓስ እንታይ እዩ ዘመንጩ ናብ ኤሌክትሪክ የመንጩ ማለት እዩ እቲ ኢነርጂ ካብ ኢነርጂ መካኒክ ናይ እዚ ቸኽቢን ናብ ኢነርጂ ኤሌክትሪክ ይወፅእ ማለት እዩ እሺ ከንፍትናይና ከፊትና ያለና ሕጂ እዚኣ ምስ ከፈትካ እንታይ ዝኾን እቲ ማይ ምስ ፈሰሰ ነቲ ቸኽቢን የዝውሮ ኣሎ እዚ ቸኽቢን ምስ ዘወረ እንታይ ዝኾን ነቲ አልተርናተር የዝውሮ ኣሎ ማዕረው ማለት እዩ እቲ ቸኽቢን ነቲ አልተርናተር የዝውሮ እቲ አልተርናተር ድማ ኤሌክትሪክ አመንጭዩ ኤሲ ናብ ልጅ የብርሃልና ኣሎ ማለት እዩ እቲ ካልኣይ ንሪኦ ድማ ሴንትራል ኒውክሊየር እዚ ካብ ዩራኒየም ዝምንጩ ኮይኑ እቲ ኒውትሮን ፕሮቶን ምስ ተጋጭወ ኤሌክትሪክ ተርሚክ ይፈጥር ማለት እዩ ዋዒ ይፈጥር እዚ ዋዒ ከዓ ቱቦ ንዝርግሓሉ እቲ ቱቦ ምስ ዘርጋሕናዮ እንታይ ዘውፅእ ማይ የውፅእ ብኡ እቲ ቱቦ ማይ ከም ዘሕልፍ ትገብሮ እቲ ኤነርጂ ተርሚክ ዝወፅእ ኮላይ ነቲ ቱቦ እንተህዳዊኻዮ እቲ ማይ ኣብ ውሽጢ ዘሎ እንታይ ዝኸውን ይውዒ ክወፅእ ከሎ ግን ሃፋ ጥራይ ኮይኑ እዩ ዝወፅእ እታ ሃፋ ኮይኑ ክወፅእ ከሎ ነቲ አልተርናተር የዝውሮ ማለት እዩ ቸኽቢን ኣዝዊሩ አልተርናተር ዘዊሩ የመንጭ ማለት እዩ ኣወንታዊ ነገር እንታይ እዩ ናይ ሴንትራል ኒውክሊየር ፀዓት ብዙሕ ከፍሪ ይኽእል እዩ ብዙሕ ከፍሪ ይኽእል እዩ እቲ ናቱ ኣወንታዊ እዚዩ ኣሉታዊ ነገር ከዓ ብጣዕሚ ክቡር ዩራኒየም ማለት እዩ
ዩራኒየም ክቡር እዩ ጉሓፍ ናይቲ ሴንትራል ኒውክሌር ኮላይ እንታይ እዩ ራድዮ ኣክቲቭ ኮላይ እንታይ እዩ ክዝሕል ኣይክእልን እዩ ነዚ ክዝሕል ክንደይ ዓመታት እዩ ክወስደሉ ኣብ ፍርጅ ኣቐሚጦም ኣብዛ ዓደጃ ኣብ ፍርጅ ዝተቐመጠ ካብ ቀደም ስጋብ ሕጂ ኣሎ ማለት እዩ ኣብ ፍርጅ እቲ ቴምፕሬቸር ናቱ ተሓሊሉ ንብዙሕ ግዜ ኣብኡ ይፀንሕ ኣሎ ማለት እዩ ስጋብ መኣስዩ ፍሉጥ ኣይኮነን እቲ ሳልሳይ ድማ ብንፋስ ዝሰርሕ ፀዓት ማለት እዩ እዚ እውን እቲ መንገብገብ ምስ ዘወረ ነቲ ኣልተርናተር የዝውሮ ነቲ ኣልተርናተር ምስ ዘወረ ኮላይ እቲ ኤሌክትሪክ ክመንጭ ይኽእል ማለት እዩ ካብ ኢነርጂ መካኒክ ናብ ኢነርጂ ኤሌክትሪክ ይቕይር ማለት እዩ እዚ ኣወንታዊ ነገሩ እንታይ እዩ ንፋስ እንተሃልዩ ኩሉ ግዜ ኣለዎ ተሓዳሲ ፀዓት ስለ ዝኾነ እውን ዘዋፅእ ነገር እዩ ኣሉታዊ ነገርን ግን እንታይ እዩ ንኽትሰርሖ ክቡር እዩ ንፋስ ኣብ ዝበሎ ቦታ ኸ ክትከል ኣለዎ ንኣብነት ኣብ ኤርትራ እንድሕሪ ኢልና ካብ ዓሰብ 300 ኪሎ ሜትር ኣቢሉ ዝኸውን ኣብኡ ርሒቑ ተተኺሉ ኣሎ እዚ ኣብቲ ንፋስ ዘለዎ ቦታ እዩ ክኸውን ዘለዎ ማለት እዩ ከምኡ ድማ ቦታ ብጣዕሚ ቦታ ዘድልየካ ንዕኡ ምክንያቱ ድምፂ ኣለዎ ክዘውር ከሎ ድምፂ ስለ ዘለዎ ዋላ እውን ክዘውር ከሎ እንድሕር ወዲቑ ናብ ሰብ ከይወድቕ እቲ ቦታ ሕዛእ እቲ ቦታ ዘለዎ ቦታ ክኾን ኣለዎ ማለት እዩ ራብዓይ ድማ ሶላር ማለት እዩ ሶላር ከም ዝንፈልጦ ኣብ ብዙሕ ቦታታት ንኤርትራ ተተኺሉ ንረኽቦ ኢና እቲ ዝመንጩ ካብ ፀሓይ እዩ ኣብ ሃገርና ድማ ኣብ ተፈላለየ ቦታ ይዝርጋሕ ኣሎ ከም በዓል ዓርዛ 2.7 ሜጋዋት ደቂ ኣምሓረ 30 ሜጋዋት ማለት እዩ ፀሓይ እንተሎ ኤሌክትሪክ ኣሎ ምስ ፀልመተ የለን እቲ ኤሌክትሪክ ግና ኣብዚ እንታይ እዩ ከመንጭ ዝኽእል ዲሲ ከመንጭ ዝኽእል ዳይሬክት ካረንት ማለት እዩ ካብቲ ዲሲ ከዓ ናብቲ ኤሲ ዝቕይር እንታይ የድለና ኦንዲሎኽ የድለና እቲ ኦንዲሎኽ እንታይ ዝቕይር እቲ ዲሲ ዝመፀ ዳይሬክት ካረንት ወይ ድማ ክኾን ኮንቲኒዩ ናብ ኤሲ ይቕይሮ ማለት እዩ ናብ ኤሲ ቀይሩ ንሕና ሕጂ ኣብ ገዛውትን ኣብ ገዛና ድዩ ኣብ ካልእ ቦታ ዝኾነት ማሽን እንታይ ይሰርሕ ብኤሲ ይሰርሕ ንኣብነት ብቴሌፎን ግና ኣብ ቴሌፎን ቻርጅ ክንመልኣ እንድሕሪ ኮይና እታ ንእሽተይ ኣብቲ ሶኬት ንእትዋ እንተያ ቻርጅ ክትመልእ ከላ እቲ ኤሲ ዝመፀ ናብ ዲሲ ይቕይሮ ማለት እዩ ናብ ዳይሬክት ካረንት ይቕይሮ ካብ ኤሲ ናብ ዲሲ ክትቅይሮ ቅልል ዝበለ እዩ ዝኾነ ነገር ንእሽተይ ነገር ጌርካ ክትቅይሮ ትኽእል ኢኻ ካብ ዲሲ ናብ ኤሲ ክትቅይሮ ግን ከቢድ እዩ ብዙሕ ታሽሙ ሃላኺ ነገር እዩ ማለት እዩ ኦንዲሎኽ የድልየካ እቲ ኦንዲሎኽ ድማ ክቡር እዩ ብጣዕሚ ነቲ ንኣብነት ሓንቲ ላትና ብዚኣ ሶላር እዚኣ ኣልተርናተር ንገድፋ እዚ ሶላር ፀሓይ ምስ ሃረሞ እንታይ ዝኹን ዘሎ ፀሓይ ምስ ሃረሞ እቲ ኤሌክትሪክ የመንጭ ኣሎ ማለት እዩ እቲ ኤሌክትሪክ ከመንጭ ከሎ ዲሲ እዩ ዘመንጭ ብዚ